ጽውጽዋይ ወደኮይ ጽልማይ። ከልቢ፣ ኩኩናይን ወኻርያን። ሓደ መዓልቲ ሓደ ከልብን ሓደ ኩኩናይን ኣብ ጉዕዞ እንከለዉ መሬት ስለ ዝመሰዮም ኣብ ሓደ ጫካ ክሓድሩ ተገደዱ። እቲ ኩኩናይ ኣብ ልዕሊ ሓደ ጨንፈር ናይ ሓደ ገረብ ደቀሰ። እቲ ከልቢ ድማ ኣብ እግሪ እታ ገረብ ተገምሰሰ። ኣጋ ወጋሕታ እቲ ኩኩናይ ከምቲ ልማዱ ኣዝዩ ዓው ብዝበለ ድምጺ ክንቁ ጀመረ። ነቲ ድምጺ ናይቲ ኩኩናይ ዝሰምዐት ሓንቲ ወኻርያ ቁርሳ ስለ ዝረኸበት ብታሕጓስ ናብ ትሕቲ እቲ ኩኩናይ ዝነበሮ ጨንፈር መጸት። እናኽመስመሰት ድማ ነቲ ኩኩናይ ከምዚ በለቶ፣ "እዚ ወናኒ ከምዚ ዝበለ ጥዑም ደሃይ ከመይ ዝበለ ዕድለኛ እዩ? መታን ክንላለ ካብቲ ዘለዎ በሪኽ ስፍራ እንተዝወርድ ከመይ ጽቡቕ ነይሩ?" በለቶ። እቲ ኩኩናይ ድማ ንጉርሒ ናይታ ወኻርያ ስለ ዝፈለጦ ከምዚ ክብል መለሰላ፣ "ክብረት ይሃበለይ ወይዘሮ ወኻርያ፣ ከም ፈቓድክን ንታሕቲ ገጸይ ክወርድ እየ። የግዳስ ክወርድ መታን ክሕግዘኒ ነዚ ዓርከይ ከበራብሮ ተጸበያኒ" ብምባል ነቲ ከልቢ ካብ ድቃሱ ኣበራበሮ። እቲ ከልቢ ኣብ ቅድሚኡ ወኻርያ ምስ ረኣየ ዘሊሉ ጎበጣ። ሞራል ናይዛ ዛንታ፣ እቶም ንኻልኦት ኣብ መጻወድያ ከእትዉ ዝፍትኑ መብዛሕትኡ ግዜ ብናይ ገዛእ ርእሶም ውዲት ይፍንጠሩ። ህጻናት፣ ነዛ ዛንታ ፈቲኹማ ዶ? ንፉዓት፣ እንኳዕ ፈተኹማ። ካብዛ ዛንታኸ ክንደይ ቃላት ተማሂርኩም? ኣነ 10 ቃላት ተማሂረ። ንሳተን ድማ ከልቢ፣ ዶግ፣ ኩኩናይ፣ ሩስተር፣ ወኻርያ፣ ፎክስ፣ ጉዕዞ፣ ጆርኒ፣ ጨንፈር፣ ብራንች፣ ገረብ፣ ትሪ፣ ወጋሕታ፣ ዳውን፣ ደሃይ፣ ቮይስ፣ ዓርኪ፣ ፍሬንድ፣ ድቃስ፣ ስሊፕ ዝብላ እየን። እስከ ደጊምና ነተን ተማሃርናየን ቃላት ንርኣየን። ከልቢ፣ ዶግ፣ ኩኩናይ፣ ሩስተር፣ ወኻርያ፣ ፎክስ፣ ጉዕዞ፣ ጆርኒ፣ ጨንፈር፣ ብራንች፣ ገረብ፣ ትሪ፣ ወጋሕታ፣ ዳውን፣ ደሃይ፣ ቮይስ፣ ዓርኪ፣ ፍሬንድ፣ ድቃስ፣ ስሊፕ ዝብላ እየን። መለማመዲ ሕቶታት። ሕቶ ቁጽሪ 1። ኣብዛ ዛንታ መንን መንን ኣብ ጉዕዞ ነበሩ? መልሲ ንሕቶ ቁጽሪ 1፣ ከልብን ኩኩናይን ኣብ ጉዕዞ ነበሩ። ሕቶ ቁጽሪ 2፣ መሬት ምስ መሰየ እቲ ኩኩናይ ኣበይ ደቀሰ? መልሲ ንሕቶ ቁጽሪ 2፣ ኣብ ጨንፈር ናይ ገረብ ደቀሰ። ሕቶ ቁጽሪ 3፣ መሬት ምስ መሰየ እቲ ከልቢ ኣበይ ደቀሰ? መልሲ ንሕቶ ቁጽሪ 3፣ ኣብ እግሪ ናይታ ገረብ ደቀሰ። ሕቶ ቁጽሪ 4፣ እቲ ኩኩናይ መዓስ ነቀወ? መልሲ ንሕቶ ቁጽሪ 4፣ ኣጋ ወጋሕታ ነቀወ። ሕቶ ቁጽሪ 5፣ እቲ ኩኩናይ ብጉርሒ ናይታ ወኻርያ ተታለለ። ሓቂ ዶ ሓሶት? መልሲ ንሕቶ ቁጽሪ 5፣ ሓሶት። እቲ ኩኩናይ ብጉርሒ ናይታ ወኻርያ ኣይተታለለን። በሉ ህፃናት፣ ንሎማዓንቲ እታ ጽንጽዋይ ኣብዚኣ ተወዲኣ ኣላ። ካልእ መዓልቲ ድማ ካልእ ጽንጽዋይ ሒዘልኩም ክመጽእ እየ። ክሳብ ሽዑ ደሓን ቀንዩ። ቻው። ሓበሬታ ንወለዲ። ወለዲ፣ ነዛ ክትከታተልዋ ዝጸናሕኩም ጽውጽዋይ ብመልክዕ ዲጂታል መጽሓፍ ክትረኽብዋ ምስ እትደልዩ፣ በዚ ኣብ ስክሪን ሰፊሩ ዘሎ ኢሜይል ነዚ ዝስዕብ መልእኽቲ ክትሰዱልና ብትሕትና ንምሕጸን። ኢሜይል fidelkidstv@gmail.com። እትሰድዎ መልእኽቲ ከልቢ ኩኩናይን ወኻርያን። የቐንየልና። ፊደል ቲቪ። የይ! ጽውጽዋይ ወደኮይ ጽልማይ። ኣንበሳን መፍለስን። ኣብ ሓደ ናይ ሓጋይ መዓልቲ ሓደ ዝጸምአ ኣንበሳን ሓደ ዝጸምአ መፍለስን ኣብ ሓደ ህሞት ናብ ሓንቲ ንእሽቶ ዔላ ማይ ንኽሰትዩ መጹ። መኖም ካብታ ዔላ ኣቐዲሙ ይሰቲ ድማ ክከራኸሩ ጀመሩ። ነዊሕ ከይጸንሑ ድማ ኣብ ከቢድ ጎነጽ ዝተሓወሶ ባእሲ ተጸምዱ። ንሒደት ደቓይቕ ድሕሪ ምብኣስ ድማ ላህልሁ። ትንፋስ ንኽመልሱ ድማ ክልቲኦም ባእሶም ኣቋረጹ። ኣብዛ ህሞት እዚኣ ድማ ኣሞራታት ኣብ ልዕሊኦም ክዝንብዩ ከለዉ ረኣዩ። እቶም ኣሞራታት እቲ ኣንበሳ ወይ እቲ መፍለስ ሓዲኦም በቲ ባእሲ ምስ ወደቐ ንኽበልዕዎ ይጸባበዩ ነበሩ። ነዚ ዘስተውዓሉ ኣንበሳን መፍለስን፣ "ካብ ድራር እዞም ኣሞራታት ንኸውን፣ ሰላም ጌርና ማይና እንተሰተና ይሓይሽ" ብምባል ነቲ ባእሶም ብኡ ብኡ ሓዲጎም ዕርክነት ጀመሩ። ሞራል ናይዛ ጽውጽዋይ። ኣብ ህልኽን ኣብ ባእስን ዝተጸምዱ ኣደዳ ተበለጽቲ ይኾኑ። ህጻናት፣ ነዛ ጽውጽዋይ ፈቲኹማ ዶ? ካብዛ ጽውጽዋይ ክንደይ ቃላት ተማሂርኩም? ኣነ ሽዱሽተ ቃላት ተማሂረ። ንሳተን ድማ ሓጋይ፣ ኣንበሳ። መፍለስ። ባእሲ። ኣሞራ። ዕርክነት እየን። ክደግመልኩም ዶ? ሓጋይ። ኣንበሳ። መፍለስ። ባእሲ። ኣሞራ። ዕርክነት እየን። ሕቶን መልስን። ወቕቲ ናይዛ ዛንታ እንታይ ነበረ? ሓጋይ። መነመን ናብታ ዒላ መጹ? ኣንበሳን መፍለስን። እቲ ኣንበሳን እቲ መፍለስን እንታይ ክገብሩ ናብታ ዒላ መጹ? ማይ ክሰትዩ። እቲ ኣንበሳን እቲ መፍለስን ስለምንታይ ኣብ ባእሲ ተጸምዱ? መኖም ቀዲሙ ከም ዝሰቲ ስለ ዝተኸራኸሩ። እቲ ኣንበሳን እቲ መፍለስን ስለምንታይ ባእሶም ደው ኣበሉ? ስለ ዝላህልሁ። ኣብ ልዕሊ እቲ ኣንበሳን እቲ መፍለስን መን ይዝንቢ ነበረ? ኣሞራታት ይዝንብዩ ነበሩ። እቲ ኣንበሳን እቲ መፍለስን ስለምንታይ ዕርክነት ገበሩ? በቶም ኣሞራታት ከይብልዑ ስለ ዝፈርሁ። ህጻናት፣ በሉ ንሎሚ ኣብዚ ይኣኽለና። ካልእ መዓልቲ ድማ ካልእ ጽውጽዋይ ሒዘልኩም ክመጽእ እየ። ደሓን ቀንዩ። ቻው። ፊደል ቲቪ። የይ! ጽውጽዋይ ወደኮይ ጽልማይ። ተኹላን ዕየትን። ሓደ ግዜ ሓደ ተኹላን ሓደ መገዲ ዝጠፍኦ ዕየትን ኣብ ሓደ ጫካ ጎፍ ንጎፍ ተራኸቡ። ወዮ ተኹላ ድራሩ ስለ ዝረኸበ ኣዝዩ ተሓጎሰ። እንተኾነ እቲ ተኹላ ነቲ ምስኪን ዕየት ጎቢጡ ክበልዖ ነብሱ ኣይገበረሉን። ስለዚ ድማ ነቲ ዕየት ንኽበልዖ ምኽንያት ክደሊ ጀመረ። "ስማዕ እስኪ ዕየቲኖ" ድማ በሎ። እቲ ዕየት ድማ እናፈርሀ፣ "ኣቤት ኣያ ተኹላ" ኢሉ መለሰ። እቲ ተኹላ ድማ፣ "ዝሓለፈ ዓመት ተጻሪፍካኒ ሃዲምካ" በሎ። እቲ ዕየት ድማ፣ "ወሪድኒ ኣያ ተኹላ፣ ዓሚ ከምዚ ሎሚ ደኣ ዘይተወለድኩ እኳ፣ ኣበይ ኮይነ ደኣ ጸሪፈካ?" ኢሉ መለሰሉ። ወዮ ተኹላ እዛ ቀዳመይቲ ምኽንያት ከም ዘይሰለጠቶ ምስ ረኣየ፣ ደጊሙ፣ "ካብቲ ግራተይ ሳዕሪ ክትበልዕ ዶ ርእየካ ሓቀይ?" ክብል ኣጓጠጠሉ። እቲ ዕየት ድማ፣ "ወሪዱኒ፣ ካብ ዝውለድ እኳ ሳዕሪ በሊዐ ኣይፈልጥን" ክብል መለሰሉ። እቲ ተኹላ እዛ ካልኣይቲ ምኽንያት እውን ከም ዘይቀንዓቶ ምስ ረኣየ፣ መሊሱ ከምዚ ክብል ሳልሰይቲ ምኽንያት ኣቕረበ። "ዋእ፣ ካብቲ ዔላይ ማይ ክትሰቲ ብዓይነይ ርእየካ" በሎ። ወዮ ዕየት ድማ ትቕብል ኣቢሉ፣ "ኣያ ተኹላ፣ ተጋጊኻ። ክሳዕ ሕጂ ናይ ኣደይ ጸባ እንተዘይኮይኑ፣ እኽለ ማይ ዝበሃል እኳ ኣይጠዓምኩን" ኢሉ መለሰሉ። ሽዑ እቲ ተኹላ በተን ሕቶታት ኣመኽንዩ ነቲ ዕየት ክበልዖ ስለ ዘይከኣለ፣ "ወይለይ፣ እሞ ጾመይ ዶ ደኣ ክሓድር ኮይነ? ሓዝኩኻ!" ብምባል ዘሊሉ ነቲ ዕየት ጎበጦ። ሞራል ናይዛ ዛንታ፣ እቲ ክዕምጽ ዝደለየ ንኽዕምጽ እኳ ምኽንያት እንተዘይብሉ ዓመጽ ምግባር ኣይገድፍን። ህጻናት፣ ነዛ ዛንታ ፈቲኹማ ዶ? ንፉዓት፣ እንኳዕ ፈተኹማ። ካብዛ ዛንታኸ ክንደይ ቃላት ተማሂርኩም? ኣነ ሸውዓተ ቃላት ተማሂረ። ንሳተን ድማ ተኹላ፣ ዕየት፣ ጫካ፣ ግራት፣ ሳዕሪ፣ ዔላ፣ ጸባ ዝብላ እየን። እስከ ብሓንሳእ ኮይንና ንድገመን። ተኹላ፣ ዕየት፣ ጫካ፣ ግራት፣ ሳዕሪ፣ ዔላ፣ ጸባ ዝብላ እየን። ህጻናት፣ ነታ ዛንታ ደጊምኩም ብምክትታል ነዘን ዝስዕባ መለማመዲ ሕቶታት ክትምልስወን ፈትኑ። ቀዳመይቲ ሕቶ፣ እቲ ተኹላን እቲ ዕየትን ኣበይ ተራኸቡ? መልሲ፣ ኣብ ጫካ ተራኸቡ። ካልኣይቲ ሕቶ፣ እቲ ተኹላ ነቲ ዕየት ክበልዖ ክንደይ ግዜ ኣመኽነየ? መልሲ፣ ሰለስተ ግዜ ኣመኽነየ። ሳልሰይቲ ሕቶ፣ እቲ ተኹላ ኣብ ካልኣይ ግዜ ብዛዕባ እንታይ ኣመኽነየ? መልሲ፣ ብዛዕባ ግራቱ ኣመኽነየ። ራብዓይቲ ሕቶ፣ እቲ ዕየት ገና ሳዕሪ ምምጋብ ኣይጀመረን ነበረ። ሓቂ ዶ ሓሶት? መልሲ፣ ሓቂ። ጸባ ናይ ኣዲኡ ጥራይ ይምገብ ነበረ። ሓምሸይቲ ሕቶ፣ ኣብ መወዳእታ እቲ ተኹላ ነቲ ዕየት ሓዲግዎ ኸደ። ሓቂ ዶ ሓሶት? መልሲ፣ ሓሶት። ኣብ መወዳእታ እቲ ተኹላ ነቲ ዕየት ጎቢጡ በልዖ። በሉ ህጻናት፣ ንሎማዓንቲ እዛ ጽንጽዋይ ኣብዚኣ ተወዲኣ ኣላ። ካልእ መዓልቲ ድማ ካልእ ጽንጽዋይ ሒዘልኩም ክመጽእ እየ። ክሳብ ሽዑ ደሓን ቀንዩ። ቻው። ሓበሬታ ንወለዲ። ወለዲ፣ ነዛ ክትከታተልዋ ዝጸናሕኩም ጽውጽዋይ ብመልክዕ ዲጂታል ጽሑፍ ክትረኽብዋ ምስ እትደልዩ፣ በዚ ኣብ ስክሪን ሰፊሩ ዘሎ ኢሜይል ነዚ ዝስዕብ መልእኽቲ ክትስዱልና ብትሕትና ንምሕጸን። ኢሜይል fidelkidstv@gmail.com። እትሰድዎ መልእኽቲ ጽውጽዋይ ተኹላን ዕየትን። የቐንየልና። ጽንጽዋይ ወደኮይ ጽልማይ። ፑፓን እቲ ምኩሕ ጻጸን። ሓደ መዓልቲ ሓደ ምኩሕ ጻጸ መግቡ ክምእርር ናብ ሓንቲ ጨንፈር ናይ ሓንቲ ገረብ መጸ። ኣብታ ጨንፈር ድማ ሓንቲ ናብ ጽምብላሊዕ ክትልወጥ ዝቐረበት ፑፓ ተንጠልጢላ ነበረት። እቲ ጻጸ ናብ ጥቓኣ ምስ ቀረበ ድማ እታ ፑፓ ጭራኣ ኣንቀሳቐሰት። እቲ ጻጸ ድማ ብምንቅስቓስ ጭራ ናይታ ፑፓ ተሳሕበ። ህያው ፍጥረት ምዃና ድማ ኣስተውዓለ። ሻቡ ድማ ናብታ ፑፓ ቅርብ ኢሉ ብንዕቀት ከምዚ እናበለ ተጃህረ። ዋይ ምስክነይቲ፣ ተደንግጺ። ኣነ ናብዝን ናብትን እናኸድኩ ክጻወት ከለኹ፣ ንስኺ ግን በዚ ዓለባ ሳሬት ዝመስል ነገር ተጠቕሊልኪ ኣብ ጨንፈር ተንጠልጢልኪ ተሕልፍዮ ኣለኺ። ወሲኹ ድማ ነታ ፑፓ ከምዚ በላ። ኣነ እንተደለኹ ናብ ላዕሊ እዛ ገረብ ይድይብ፣ እንተደለኹ ናብ ታሕቲ ናብ መሬት ይወርድ። ንስኺ ግን ምስክነይቲ ከም እሱር ኣብ ቤት ማሕቡስ ኣብ ሓንቲ ቦታ ምስ ተቐመጥኪ ክትንቀሳቐሲ ኣይትኽእልን በላ። እታ ፑፓ ንዘረባ እቲ ጻጸ ሰሚዓ ከም ዘይሰምዐት ኣጽቅጥ ኣበለት። እቲ ጻጸ ድማ ገዲፍዋ ከደ። ድሕሪ ሒደት መዓልታት እቲ ጻጸ መሊሱ በታ መንገዲ ምስ ሓለፈ፣ ብዘይካቲ ቅርፊት ናይታ ፑፓ ካልእ ክረክብ ኣይከኣለን። ነታ ፑፓ እንታይ ከም ዝገጥማ ድማ ክሓስብ ጀመረ። ሃንደበት ድማ ምንብድባድ ናይ ክንፊ ሰምዐ። ጽላል ድማ ኣብ ልዕሊኡ ዓለበ። ነቲ ዘጽልለሉ ነገር ክርኢ ንላዕሊ ገጹ ግልጽ በለ። እንሆ ድማ ሓንቲ ጽብቕቲ ጽምብላሊዕ ኣብ ልዕሊኡ ክትበርር ረኣየ። ብድሕሪ እዚ እታ ጽምብላሊዕ ነቲ ጻጸ ከምዚ ኢላ ሓተተቶ፣ "ዓርከይ፣ ዘኪርካኒ ዶ?" እቲ ጻጸ ድማ፣ "ኣይዘከርኩኽን፣ መን ኢኺ ንስኺ?" ክብል ተመሊሱ ነታ ጽምብላሊዕ ሓተታ። እታ ጽምብላሊዕ ድማ፣ "ኣነ እታ ቅድሚ ሒደት መዓልታት ኣብዛ ስፍራ እዚኣ ዘላገጽካለይ ፑፓ እየ። ነህልካ ግዜ ኣኺሉ ኣኽናፈይ ዘርጊሐ ክበርር ክኢለ። ሕጂ ድማ በሪረ ንስኻ ክትበጽሖ ናብ ዘይትኽእል ቦታታት ክጓዓዝ እየ። ንኹሉ ገግዜኡ ኣለዎ ዓርኩ። ትምክሕትን ጃህራን ግን ጽቡቕ ኣይኮነን" ብምባል በሪራ ካብ የዒንቲ እቲ ጻጸ ተሰወረት። እቲ ምኩሕ ጻጸ ድማ በቲ ቅድሚ ቁሩብ መዓልታት ብጃህራ ዝተዛረቦ ዘረባ ሓፈረ። ደጊሙ ኣብ ልዕሊ ካልኦት ንኸይጀሃር ድማ ወሰነ። ሞራል ናይዛ ዛንታ፣ ትምክሕትን ጃህራን መወዳእትኡ ሕፍረትን ውርደትን እዩ። ዝተምሃርናየን ቃላት፣ ጨንፈር፣ ኣቑጽልቲ፣ ዕንበባታትን ፍረታትን ዝስከም ኣካል ናይ ገረብ። ጭራ፣ ኣብ ዳሕረዋይ ጫፍ ናይ ሓደ ሓደ እንስሳታት ዝርከብ ኣካል። ቤት ማሕቡስ፣ ገበነኛታት ዝእሰሩሉ ህንጻ። መንገዲ፣ ካብ ሓደ ቦታ ናብ ካልእ ቦታ ዘብጽሕ መራኸቢ። ቅርፊት፣ ኣባ ጨጎራ ዝሽፈኖ ካብ ሓሪር ዝተሰርሐ ቆፎ። ክንፊ፣ ንምብራር ዘገልግል ኣብ የዕዋፍን ሓሳኹን ዝርከብ ክፍሊ ኣካላት። ምንብድባድ፣ ተደጋጋሚ ምንቅስቓስ ክንፊ። ጻጸ፣ ብዕስለ ዝነብር ገዚፍ ርእሲ ዘለዎ ተናኻሲ ሓሰኻ። ፑፓ፣ ኣባ ጨጎራ ቅድሚ ናብ ጽምብላሊዕ ምቕያሩ ዝሓልፎ ደረጃ ለውጢ። መለማመዲ ሕቶታት። ቁጽሪ 1፣ እቲ ጻጸ እንታይ ክገብር ናብታ ጨንፈር ናይታ ገረብ መጸ? መልሲ፣ መግቡ ክምእርር። ቁጽሪ 2፣ እቲ ጻጸ ናብታ ጥቓኣ ምስ መጸ፣ እታ ፑፓ ኣየናይ ክፍሊ ኣካላታ ኣንቀሳቐሰት? መልሲ፣ ጭራኣ ኣንቀሳቐሰት። ቁጽሪ 3፣ ድሕሪ ሒደት መዓልታት እታ ፑፓ ናብ እንታይ ተቐየረት? መልሲ፣ ናብ ጽምብላሊዕ ተቐየረት። ቁጽሪ 4፣ እታ ጽምብላሊዕ ንምብራር እትጥቀመሉ ክፍሊ ኣካላታ ኣየናይ እዩ? መልሲ፣ ክንፊ። ቁጽሪ 5፣ እቲ ምኩሕ ጻጸ ኣብ መወዳእታ ብተግባራቱ ተጣዕሰ። ሓቂ ወይ ሓሶት በል። መልሲ፣ ሓቂ። ሕራይ እምበኣር ህጻናት፣ ንሎሚ ኣዳሊናያ ዝነበርና ጽውጽዋይ፣ ከምኡ እውን ዝተምሃርናየን ቃላትን መለማመዲ ሕቶታትን ኣብዚ ወዲእና ኣለና። ኣብ ዝመጽእ ድማ ካልእ ጽውጽዋይ፣ ከምኡውን ካልኦት ቃላትን መለማመዲ ሕቶታትን ሒዝና ክንመጽእ ኢና። ደሓን ኩኑ። ቻው ቻው። ፊደል ቲቪ። ጽውጽዋይ፣ ወደኮይ ጽልማይ። ምሕዝነት ኣንጭዋን እንቅርዖብን። ሓደ ግዜ ሓንቲ ኣንጭዋ ምስ ሓደ እንቅርዖብ ምሕዝነት ጀመረት። እንተኾነ እቲ እንቅርዖብ ገባር እከይ ነበረ። ሓደ መዓልቲ ድማ ንእግሪ ናይታ ኣንጭዋ ብገመድ ገይሩ ምስ እግሩ ኣሰሮ። ዘሊሉ ድማ ናብ ሓደ ሩባ ኣተወ። እታ ኣንጭዋ ድማ በቲ ገመድ ተጎቲታ ናብቲ ሩባ ኣተወት። እቲ እንቅርዖብ ተሓጒሱ ኣብቲ ሩባ ይሕምብስ ነበረ። እታ ኣንጭዋ ግን ሓምቢሳ ስለ ዘይትኽእሎ በቲ ማይ ተደፊና ትንፋስ ሓጺርዋ ሞተት። ኣካላት ናይታ ኣንጭዋ ድማ ኣብ ልዕሊ እቲ ሩባ ጸምበለል በለ። ብድሕሪ እዚ ሓደ ንስሪ ኣብ ላዕሊ ኮይኑ ነታ ኣንጭዋ ረኣያ። ተወርዊሩ ድማ ብክልተ ኣእጋሩ ዓትዓታ። ንላዕሊ ገጹ ድማ በረረ። እንተኾነ እቲ ዕንቁርዖብ ገና በቲ ገመድ ምስታ ዝሞተት ኣንጭዋ ተኣሲሩ ነበረ። ስለዚ ድማ እቲ ዕንቁርዖብ እውን ምስታ ኣንጭዋ ተለከመ። እቲ ንስሪ ድማ ነታ ዝሞተት ኣንጭዋን ነቲ ዕንቁርዖብን በልዖም። ተፈጸመ። ሞራል ናይዛ ጽውጽዋይ። ንኻልእ ክትብድል ኢልካ ዝገበርካዮ ክፋእ ግብሪ ንዓኻ እውን ይልክመካ። ህጻናት፣ ነዛ ጽውጽዋይ ፈቲኹማ ዶ? ካብዛ ጽውጽዋይ ክንደይ ቃላት ተማሂርኩም? ኣነ ሽዱሽተ ቃላት ተማሂረ። ንሳተን ድማ ኣንጭዋ፣ እንቁርዖብ፣ እግሪ፣ ገመድ፣ ሩባ፣ ንስሪ እየን። ክደግመልኩም ዶ? ኣንጭዋ፣ እንቁርዖብ፣ እግሪ፣ ገመድ፣ ሩባ፣ ንስሪ እየን። ህጻናት፣ በሉ ንሎሚ ኣብዚ ይኣኽለና። ካልእ መዓልቲ ድማ ካልእ ጽውጽዋይ ሒዘልኩም ክመጽእ እየ። ደሓን ቀንዩ። ቻው። ፊደል ቲቪ። የይ! ጽውጽዋይ፣ ወደኮይ ጽልማይ። ሲንደሬላ፣ እታ ምልክዕቲ ጎርዞ። ሓደ እዋን ኣብ ሓንቲ ንግስነት ሲንደሬላ ዝተባህለት ጽብቕቲ ጎርዞ ምስ ሰበይቲ ኣቦኣን ክልተ ደቃን ትነብር ነበረት። እታ ሰበይቲ ኣቦኣን እተን ክልተ ደቃን እኩያት ነበራ። ምሉእ መዓልቲ ድማ ንሲንደሬላ እቲ ዝኸበደ ስራሕ ገዛ የስርሓኣ ነበራ። ሓደ መዓልቲ ድማ ንስንደሬላ ንበይና ገዲፈንኣ ናብቲ እቲ ንጉስ ዘዳለዎ ዓቢ ድግስ ከዳ። ስንደሬላ ድማ ገዲፈንኣ ስለ ዝኸዳ ኣዝያ ጓሃየት፣ ክትበክይ እውን ጀመረት። እዚ ኩሉ ክኸውን ከሎ ሓንቲ ለዋህ ጎረቤታ ትዕዘብ ነበረት። ስንደሬላ ክትበኪ ምስ ረኣየታ ድማ ናብቲ ስንደሬላ ዝነበረቶ ገዛ መጸት። ስለምንታይ ትበኪ ከም ዘላ ድማ ንስንደሬላ ሓተተታ። ስንደሬላ ድማ ሰበይቲ ኣቦኣን ኣሕዋታን ንበይና ሓዲገንኣ ናብቲ ንጉስ ዘዳለዎ ድግስ ከም ዝኸዳ ነታ ለዋህ ጎረቤታ ነገረታ። ድሕሪ እዚ እታ ለዋህ ጎረቤታ ኣዝዩ ምዕሩግ ክዳንን ዘንጸባርቕ ጫማን ንስንደሬላ ከደነታ። ናብቲ ንጉስ ዘዳለዎ ዓብዪ ድግስ እትወስዳ ሰረገላ ድማ ኣዳለወትላ። ካብ ፍርቂ ለይቲ ንንዮ ከይተምሲ ድማ ኣጠንቀቐታ። ስንደሬላ ናብቲ ንጉስ ዘዳለዎ ዓብዪ ድግስ ከደት። ካብተን ኣብቲ ድግስ ዝነበራ ጎራዙ ድማ እታ ዝመልከዐት ስንደሬላ ነበረት። እቲ ልኡል ንስንደሬላ ምስ ረኣያ ብመልክዓ ተማረኸ፣ ኣዝዩ ድማ ፈተዋ። ምሉእ ምሸት ድማ ምስኣ ኣዕለለን ሳዕስዐን። ናይ ፍርቂ ለይቲ ደወል ምስ ቃጨለት፣ ስንደሬላ እታ ለዋህ ጎረቤታ ዝሃበታ መጠንቀቕታ ዘከረት። ናብ ገዝኣ ክትምለስ ድማ ተሃወኸት። ናብታ ሰረገላ ክትስቀል ከላ ድማ ሓንቲ ካብተን ዘንጸባረቓ ጫማኣ ናብ ምድሪ ወደቐት። እቲ ልኡል ነታ ዝወደቐት እተንጸባርቕ ጫማ ወሰዳ። ነታ ጫማ ሒዙ ድማ ንስንደሬላ ኣብ ብዘላ እታ ንግስነት ክደልያ ጀመረ። ድሕሪ ብዙሕ ምድላይ ድማ ንስንደሬላ ረኸባ። ስንደሬላን እቲ ንጉስን ተመርዓዉ፣ ብሓጎስ ድማ ይነብሩ ነበሩ። ተፈጸመ። ህጻናት፣ ነዛ ዛንታ ፈቲኹማ ዶ? ካብዛ ዛንታ ኸ ክንደይ ቃላት ተማሂርኩም? ኣነ ዝተማሃርክወን ቃላት እዘን ዝስዕባ እየን። ንግስነት፣ ኪንግደም፣ ጎርዞ፣ ያንግ ሌዲ፣ ድግስ፣ ፊስት፣ ለዋህ፣ ካይንድ፣ ጎረቤት፣ ኔይበር፣ ምዕሩግ፣ ቢዩቲፉል፣ ሰረገላ፣ ካሬጅ፣ ፍርቂ ለይቲ፣ ሚድናይት፣ ልኡል፣ ፕሪንስ፣ ደወል፣ ቤል። ክንደግመን ዶ ብሓደ ኮይንና? ንግስነት፣ ኪንግደም፣ ጎርዞ፣ ያንግ ሌዲ፣ ድግስ፣ ፊስት፣ ለዋህ። ካይንድ። ጎረቤት። ኔይበር። ምዕሩግ። ቢዩቲፉል። ሰረገላ። ካሬጅ። ፍርቂ ለይቲ። ሚድናይት። ልኡል። ፕሪንስ። ደወል። ቤል ዝብላ ቃላት ተማሂርና ኣለና። ሕጂ ናብ መለማመዲ ሕቶታት ከስግረኩም እየ። ሕቶ ቁጽሪ 1። ሲንደሬላ ምስ መን ትቕመጥ ነበረት? መልሲ ንሕቶ ቁጽሪ 1፣ ምስ ሰበይቲ ኣቦኣን ክልተ ደቃን። ሕቶ ቁጽሪ 2፣ ሰበይቲ ኣቦኣን ኣሕዋታን ንሲንደሬላ ገዲፈንኣ ናበይ ከዳ? መልሲ ንሕቶ ቁጽሪ 2፣ ናብቲ ንጉስ ዘዳለዎ ዓቢ ድግስ ከዳ። ሕቶ ቁጽሪ 3፣ ንሲንደሬላ ምዕሩግ ክዳንን ዘንጸባርቕ ጫማን መን ከደና? መልሲ ንሕቶ ቁጽሪ 3፣ እታ ለዋህ ጎረቤት። ሕቶ ቁጽሪ 4፣ እታ ለዋህ ጎረቤት ንሲንደሬላ እንታይ ኢላ ኣጠንቀቐታ? መልሲ ንሕቶ ቁጽሪ 4፣ ካብ ፍርቂ ለይቲ ንንዮ ከይተምሲ ኣጠንቀቐታ። ሕቶ ቁጽሪ 5፣ ካብተን ኣብቲ ንጉስ ዘዳለዎ ድግስ ዝነበራ ጎራዙ ዝጸበቐት መን ነበረት? መልሲ ንሕቶ ቁጽሪ 5፣ ሲንደሬላ። ሕቶ ቁጽሪ 6፣ እቲ ልኡል ንሲንደሬላ ምስ ረኣያ ብመልክዓ ተማረኸ። ሓቂ ዶ ሓሶት? መልሲ ንሕቶ ቁጽሪ 6፣ ሓቂ። ሕቶ ቁጽሪ 7፣ ስለምንታይ ሲንደሬላ ካብቲ ድግስ ናብ ገዝኣ ክትከይድ ተሃወኸት? መልሲ ንሕቶ ቁጽሪ 7፣ ናይ ፍርቂ ለይቲ ደወል ምስ ቃጨለት፣ እታ ለዋህ ጎረቤታ ዝሃበታ መጠንቀቕታ ስለ ዝዘከረት። ሕቶ ቁጽሪ 8፣ ሲንደሬላ ናብታ ንገዝኣ እትወስዳ ሰረገላ ክትስቀል ከላ እንታይ ኣውደቐት? መልሲ ንሕቶ ቁጽሪ 8፣ ሓንቲ ካብተን ዘንጸባረቓ ጫማ ኣውደቐት። ሕቶ ቁጽሪ 9፣ እቲ ልኡል ንሲንደሬላ ንኽረክብ መንዲል ናይ ሲንደሬላ ተጠቀመ። ሓቂ ዶ ሓሶት? መልሲ ንሕቶ ቁጽሪ 9፣ ሓሶት። ነታ ሲንደሬላ ዘውደቓታ እተንጸባርቕ ጫማ ተጠቀመ። ሕቶ ቁጽሪ 10፣ ኣብ መወዳእታ እቲ ልኡልን ሲንደሬላን ተመርዓዉ። ሓቂ ዶ ሓሶት? መልሲ ንሕቶ ቁጽሪ 10፣ ሓቂ። እሞ ህጻናት፣ ንሎማዓንቲ ዘዳለናያ ዛንታ ናይ ስንደሬላ ኣብዚ ተዛዚማ ኣላ። ኣብ ዝቕጽል ድማ ካልእ ዛንታ ሒዝናልኩም ክንመጽእ ኢና። ክሳዕ ሽዑ ደሓን ቀንዩ። ቻው።